ከመይ ኣለኹም ክቡራት ተዓዘብቲ? Welcome back to my channel, Rime React በሃላ ቻነል እዚኣ ማለት እዩ። ሓድሽ ተኾንካ ወይ ተኾንኩ ማለት እዩ፣ ፕሊስ ነዛ ሰብስክራይብ ጥዒገኩም ጫዕ ተቢልኩማ ጽቡቕ ነይሩ። ስጋብ ሕብሪ ትልወጥ ማለት እዩ። ግን ያ ናይ ሎማዓንቲ መደብና ከዓ ማለት እዩ ሳሌም ጎይቶም። I think ትፈልጥዋ ኢኹም፣ ደራፊት እያ፣ በስት ደራፊት ዝወደር ዝኾን ዘላ ካብ ሽንግርዋ ዝመፀት ማለት እዩ፣ ገለመለ ማለት እዩ። ዘይትፈልጥዎ ተኾንኩም ኣብዚ ኣለኩም ካብ መጀመርያ ደረፈቶ ማለት እዩ። እቲ ስሉም ዳስኪ ልበይ ዘተስከረ ንዓኺ ንጋማ ንዓይ ንጽላለ ሓቅኺ ደንጌኪ እንታይ ዘይገበርኪ ንስኺ። እዛ ኣርቲስት እዚኣ መብዛሕትኡ ኣብ ቲክቶክ ብዙሕ መፂ ነይሩ ይፈልጥ እየ። ኣነ እውን ንእሽተይ ደንጌ ገለመለ ይኸውን ይኽእል እየ፣ ግን ንሕና ብሓባር ሪኣክት ክንገብሮ ኢና ማለት እዩ። እንድሕር ገሊኹም ዘይትፈልጡ ትኾንኩም ማለት እዩ። ምስ ናታ ዕድሚኣ ሲ መምህረ ትብል፣ ክልተ ደቂ ኣለውኒ ገለመለ፣ ክንደይ ኸ ዕድሚኺ፣ እዚ ትብል ፀኒሕኺ፣ እዚ ትብል ፀኒሕኺ፣ ኢኖ ብዙሕ ኣርጉሜንት ነይሩ ማለት እዩ። እቲ ዕድሚኣ ዳይሬክት ስለ ዘይነገረቶ ማለት እዩ። ሶ እቲ ዕድሚኣ ናይ ብሓቂ ወይ ከዓ እቲ ምኽንያት ንሳ እዚ ትብል ነይራ፣ እዚ ትብል ነይራ ገለመለ ሲ ወይ ዝሕፍራ ድዩ ወይ ኣይኮነን ድዩ ገለመለ ጥዑይ ጌርና ክንፈልጥ ኢና ማለት እዩ። በዓላ መልሲ ዝገበረትሉ ማለት እዩ። ቅድሚ ምጅማሩ ንሱ ግን ንእሽተይ ፋኒ ነገር ገለመለ ማለት እዩ። ሓደ ክልተ ሰለስተ እዩ ኖ የስዑቕና ገለመለ ናብቲ ሲሪየስ ንኣትወሉ ማለት እዩ። ክንከይድና ማለት እዩ። ንኺድ ናብታ ቪድዮ። I think እዚ ትፈልጥዎ ኢኹም፣ ብጣዕሚ ፋኒ እዮም። እታ ጓል እያ ከም ወዲ ድምፂ ኮይና ትመፅእ ማለት እዩ። ኣነ ከዓ ደስ ኢልኒ እዚ ናይዚ ወዲ ሪኣክሽን ማለት እዩ። ብጣዕሚ ፋኒ፣ ብእውነት ፋኒ ጥራሕ ናይ ብሓቂ ፋኒ። አውሪ፣ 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 አውሪ። እንድሪስ፣ እወድሃለሁ። I love you so much. I love you. I love ይዛረብ እዩ ነይሩ በይኑ ድዩ ወይ ገለመለ ማለት እዩ። ድሓረይ ድምፂ ምስ ሰምዐ ስረ እዩ። አውሪ፣ አንቺ አውሪ፣ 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 አውሪ። እንድሪስ፣ እወድሃለሁ። I love you so much. I love you. I love you. Listen to me. No, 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 no. Come, come here. No. እረፍ። እና ምን ሆነክ ነው? ኣጥፊእዎ ኢኻ ሽዑ። Oh my God. ተቀያየረ እንዴ? አሻንጉሊት ነሽ። No, sorry, sorry, sorry በጣም በእውነት። ሴት ነው ወንድ እንዴ? ሴት ነኝ፣ እያየኸኝ እንዴ? ከዚህ ጸጉር ቱርኪ ኩሉ ጸጉር ይሰራል። እዚ ኣብ ቱርኪ ኩሉ ጨጉሪ ይሰራል ኢልዋ። Oh my God. ኣነ ኢትዮጵያ ጥዑይ ገይረ ይሰምዐ፣ ግን ኣብዚ እዚ ሲትዌሽን እዚ ብጣዕሚ እዩ ዘርዳእ። No, no ጸጉር፣ this is talent. እስከ ታለንት? ናይ ምንታይ ታለንት እዩ? ናለትኩም ብጣዕሚ ፋኒ ገለመለ ማለት እዩ። ኣብዚ ከዓ ንክህለኩም ሊሪክስ፣ ኣንሕና ሎሚ ናይ ሙዚቃ ኢና ኪፕ ክንገብሮ ማለት እዩ። ፋኒ ኣይኮነን ግን ኣብ ናለኩም ናይ እቲ ቤስት ወርክ ናይ ሱዚኒኖ ዘምፅኦ ማለት እዩ። ትፈልጥዎ ኢኹም፣ ኦኬ፣ ኣብ ፊልም፣ ኣብ ኮሜዲ ገለመለ ሱዚኒኖ ብዙሕ ፍሉጥ እዩ፣ ግን ኣብ ደርፎ ኸ ማዕረ ክንደይ ፍሉጥ ከም ምዃኑ ገሊኹም እንድሕር ትዝክሮ ትኾንኩም ኣብ ታሕቲ ጸሓፍዎ ማለት እዩ። ናይዚ ወዲ እዚ ደርፊ ዋው፣ መሬት ኣይዓልብን እዩ። ሶ ኣብ ናለኩም ንመዘኻኸሪ ኢልና። ይምካሕ ይኸውን ናፍቆ ዘይሰደደ፣ ሃሰር እውን ከቢድ እዩ ንርሑቕ ንዝኸደ። ቃና ክቐይር ግዜ ሓልፍ ኣሎ፣ ናይ ትማል ቃል ክስሎም ናበይ ኣሎ? ህይወት ክዕረያ ፍቕሪ መቐረታ፣ ብኡ እያ ትድበስ ኣብ ስቓይ ወጋሕታ። ኣብዚ ኣለኩም፣ እዚ ወዲ እዚ ናይ ብሓቂ ታለንት ዘለዎ ሰብ እዩ ጠፊእና ንሕና ክንብል። ድሕሪ ንዓይ ተሓቲትኩምኒ ኣብ ሓንቲ መኣድስ ንመን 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 ኮፍ ኢልካ ክትረኽቦ ትደሊ፣ ምስኡ ኮፍ ኢልካ እናበላዕካ እናዓለልካ ገለ መለሲ ምስ መን ተኢልኩምኒ ተሓቲትኩምኒ ካብቶም ሓደ ሱዚኒ ክኸውን ዘለዎ። ወላ ኣሜሪካውን ኣርቲስት ኹን ወይ ገለ ኹን ሓደ ግን ሱዚኒ ይኸውን። ብጣዕሚ ከምዚ ኢንትረስት ሰብ ኣነ ደይ ርኢ ይፈለኒ። ሶ ያ፣ ኣብዚ ኸ ኣለኩም ገሊኹም ኮ ኣግሪ ኮንኩም ትገብሩ፣ ግን the best ላይፍ ዝደረፈ ወይ ከዓ ፐርፎርማንስ ዝገበረ ማለት እዩ። ኣብ ናለኩም ሕጂ እኮ ጠፊኡ እዚ ኣርቲስት ብዙሕ የለን፣ ግን ያ ኣብ ናለኩም። ብምርኣይኪ ወዲ ዘኩ። ፈዚዙ ቃህሚቱ ልበይ ብኹነታትኪ ሓዚኑ ማሲኑ። ማሕላ ነይርና ክንነብር ክልቴና ምሳይ፣ ሰኣን ቁሩብ ምጽናሕ ጠባይ ጌርኪ ምጽባይ። ማሕላ ነይርና ክንነብር ክልቴና ምሳይ፣ ሰኣን ቁሩብ ምጽናሕ ጠባይ ጌርኪ ምጽባይ። ምጽባይ ነይሩኪ። ዋው፣ ናይ ብሓቂ ገለ ዓይነት። ወል፣ ሕጂ ናብቲ ናይ ብሓቂ መደብና ኢና ክንመጽእ ማለት እዩ። እንታይ እቲ ሽግር፣ እንታይ እቲ ዘሕብኣ ዘሎ ወይ ዘለዋውጣ ዘሎ መልስታት ማለት እዩ። ኣብ እናለኩም ውሽጣዊ ብናታ ማለት እዩ፣ መልሲ ዝተመለሰ ማለት እዩ። ኣብዚ ብሓባር ክንሪኦ ኢና። ብኸምኡ ኮነ ኢለ እንድየ ናብዚ ናይ ዓመታ ጉዳይ ንምምጻእ። ዕድሚኣ ብልክዕ ንምፍላጥ ኣይኮንኩን። ኣብ ቲክቶክ ግን ዝሓለፈ ግዜያት እንታይ ይርኤ፣ ናይ ሳሌም ክልተ ዘረባ ኣብ ቲክቶክ ኣምጺኦም ነይሮም። ኣብታ ሓንቲ ጓል 20 ከምዝን ትብል፣ ደሓን ንበሎ ጓል 27 ኢላ። ኣብታ ሓንቲ ኢንተርቪው ኸኣ ጓል 25 እየ ኢላ ዓይነት። ደሓን ብኸምኡ ንተርጉሞ። ግን ከምኡ እዩ ነይሩ እቲ ሕጂ ረሲዐ ስለ ዝኾንኩ እቲ ብልክዕ ዓመት እምበር ኣብ ቲክቶክ ከምኡ ኣምጺኦሞ ነይሮም ማለት እዩ። እዛ ጓልሲ ዕድሚኣስ ብልክዕ ዘይትነግር ማለት እዩ ኢሎም ኣምጺኦማ ነይሮም። ከም ኣብነት ምሳሌ ኣይትሓዝለይ። ዝረኣኹ እየ ዝዛረብ ዘለኹ፣ ኣብርህለይ ግን እዚኣ። ልክዕ ናይ ቲክቶክ ተርኢ ዘለኹም ኢኻ ክትብል። ረእያ ሕጂ ተተንኪፈ እያ እዚኣ። እስከ ኣብርህለይ እዚኣ። ቦርሳይ ግን ኣሎ ታሴራይ። ባይ ዘ ወይ፣ እንታይ መሲልካ ንሱ ሓቆም እዮም። ክልተ ቪድዮ እዩ ተዘርጊሑ። እቲ ክልተ መብዛሕትኡ እዋንሲ ቃለ መጠይቅ ክትገብረሉ ከለኻ ንሓደ ሰብ መዓስ ተወሊድካ ወይ ገለገለ ኢኻ ኢልካ ትጅምረሉ፣ ኣበይ ከባቢ ኢኻ ገለ። ሕጂ ንሶም እውን ሓቆም እዮም። ክልተ ቪድዮ ባዕለይ እየ ተዛሪበዮ፣ ግን ክንዱ ዓቢ ጌጋ ጋገየ ኢለ ኣነ ኣይሓስብን እየ። እቲ ጸገም ኣብ ኣዘራግሓ እዩ። ሕጂ ሓቂ ዘረባ ኣብዚ ማስ ሜድያ ተጓይኻ ናይ ሓደ ነገር ምውጻእ ዓቢ ኣርእስቲ ዛዕባ ጌርካ ገለ ኣሎ። እዚኣ ኸኣ ከምዚ ሓቂ ዘረባ ክፈልጦ ኣይክእሉን እዮም ዝተወለድኩሉ ዓመተ ምህረት፣ ኣንለስ ባዕለይ ተዘይተዛሪበዮ። ግን ከም ዝበልኩኻ ናይ ኣዘራግሓ ጸገም እዩ። ዋላ እቲ ሰብ ክሰምዖ ዝደሊ ይሰምዕ ኢለካ ነይረ ዓንተወይ። እምበር ኣብኡ ካልእ ሕቶ ሓተኒ እዩ። ናይ ሜሮን መርዓ እሞ ከመይ ነይሩ ኢሉስ ሓቲትኒ። ናይ ሜሮን ዘማች መርዓ ሽዑ መሓዛ እየ ነይረ። ኦሬዲ ክንደይ ዓመትን ገለን ገይሩ ኣሎ እቲ መርዓ። ከምኡ ኢሉ ክሓተኒ እንከሎስ ሕጂ እዩ እቲ ቪድዮስ ኣብዚ ቀረባ እዋን እዩ ወፂኡ ማለት እዩ። ኣብዚ ቀረባ እዋን ኣብዚ ቀረባ እዋን እዩ ተዘርጊሑ እቲ። ቅድሚ 2 ዓመት ገለ ዝተዛረብኩሞስ ድሕሪ 2 ዓመት ወፅእ ኣሎ ወይ ገለ ማለት እዩ። ወይ ድሕሪ ዓመትን ገለን ወፅእ ኣሎ። ዓመትን ገለን ወፅእ ኣሎ። ስለዚ ሕጂ ኣብቲ እዋንቲ ልክዕ እቲ ዕድመይ ንሱ እዩ ነይሩ። እቲኣ ሓንቲ ኸዓ ኣሎ፣ ዋላ ምሽ ካልኩሌተር ኣለዎ ኩሉ ሰብ። ስቲል ሕጂ እውን ክነግረካ፣ ትማሊ ኢንተርቪው ተጌርካለይ ወይ ቅድሚ ወርሒ 7 ተጌርካለይ ወይ ገለ፣ ወርሒ 7 ገለ፣ እታ ዕድመይ ዝነበረታ እያ ክነግረካ። ዕድመ ጠጠው ኣይብልኒ። እንደገና ምስ ሎማዓንቲ ተጌርካለይ ከዓ፣ ካብታ ወርሒ 7 ዝነበረት ወሲኻ ኣላ ዕድመይ ናተይ ሕጂ። ኣብኡ እዩ ነይሩ እቲ ፍልልይ ማለት እዩ ሕጂ። ተረዲእኻኒ ኣለኻ? ኣብቲ ናይ ኣዘራግሓ ጸገም እዩ ተደናጉዩ ወፂኡ። በታ ሕጂ ነየነይቲ እዮም ሒዞማ መፂኦማ፣ ጓል ክንድዚ 26 ዓመት ኢለዮም ሽዑ። ልክዕ 26 ዕድመይ ነይርኒ ሽዑ። እቲኣ ኸዓ ወርሒ 9 95 እየ ተወሊደ እየ ዝብል ነይረ። ካልኩሎ ምስ ገበርካዮ ሽዑ 27 እዩ ዝመጽእ። እንደገና ሕጂ ጓል 28 ዓመት ልክዕ ኮይነ ኣለኹ ማለት እዩ። ብዓቢኡ ክንዱ ጌጋ ኸዓ ኣይጋገን እየ ኣነ፣ ብፍጹም ኣይጋገን እየ። እቲ ጸገም ከም ዝበልኩኻ ኣብ ኣዘራግሓ። 28 ዕድመ ሕጂ። እቲኦም ከምኡ ኢሎም ዝተዛረቡ ኸዓ ሓቆም እዮም፣ ዝረኣይዎ እዮም፣ ዝሰምዕዎ እዮም ክብሉ ከምኡ። ስለዚ በሪሃትልኩም ክትከውን ተስፋ እገብር። በሪህና ዘይኮነስ ቋሕ ኣቢልና እምበር እቲ ርዱእ መልሲ ማለት እዩ፣ እቲ ናታ ውሽጣዊ ርእሲ ማለት እዩ። ሰብ ኣዘራጋግሓ እዩ ማለት እዩ። ናይ ቀደም ቪድዮ ነበረ፣ ሕጂ የውፅዎ ገለ መለ ከምኡታት ምሽ ኣሎ ፐብሊሽ ዝገብርዎ ማለት እዩ። ሶ ያ፣ እዚ ነይሩ ግን ያ፣ ከምዚታት እንድሕር ደስ ዝብለኩም እንተኾይኑ፣ ከምዚታት ነንእሽተይ ማለት እዩ። ይፈልጥ እየ ደንጉየ ዘውፅኦ ዘለኹ እዚታት ገለ መለ ግን፣ ከምዚታት ደስ ዝብለኩም እንተኾይኑ፣ ከምዚታት መደብ ዓይነት ከምዚ ቪድዮታት ማለት እዩ። Let me know ኣብ ኮመንት እዩ፣ ኣብ ብላይክ ምግባር ገለ መለ ማለት እዩ። ግን ያ፣ ደስ ተኢልኩም ኣነ ከምዚታት ኪፕ ጎይንግ ክገብር እየ ጅምር ማለት እዩ። ግን ያ፣ እዚኣ ነይራ። See you next time. ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።